طيب، أخيرا الاستعجال في الإجابة። እዚ ድማ ጠቒስና ነርና ዓንተወይ። ማለት ሲ ዱዓ ጌርካ ስኒ፣ ወላሂ ታሽሙ ስለ መቃልሕ ስለ ዘይረኸብኩሉ ነቲ ዱዓ ናተይ ስኒ ኣልሓንቲ ኻላስ ገዲፍዎ። ከምኡ ተኾይኑ እንድሕር ቀልጢፉ ይስልችው ተኾይኑ፣ እንድሕር ቀልጢፉ يأس من رحمة الله እንድሕር ኣሎ ኮይኑ፣ ኻላስ ተቐባልነት የብሉን ዱዕኡ። ዱዓ ናቱ ዝገብሮ ተቐባልነት የብሉን። ስለዚ እንታይ ክንገብርና ኣለና ማለት እዩ? እቲ ብልዕናን መስተናን ክዳንናን ካብ ሓላል ክኸውን ኣለዎ። እቲ ዱዓ ንገብሮ ብዘንቢ ዝኾነ ዱዓ ክኸውን የብሉን። እቲ ዱዓ ንገብሮ قطيعة رحم፣ ምፍልላይ ኣብ መንጎ ኣርሓም ክኸውን የብሉን። እቲ ዱዓ ንገብሮ مخالفة لأوامر الله وأوامر النبي عليه الصلاة والسلام ክኸውን የብሉን። ታህዋኽ ክህልወና የብሉን። እዘን እዚኣተን እንድሕር ኣልጊስናየን ረቢ ልዓለሚን እቲ ዱዓ ንገብሮ ክቕበለልና እዩ ማለት እዩ። طيب፣ ካብቲ الأدعية المأثورة እንታይ ማለት እዩ? ያዕኒ ያ እማ ብቁርኣን ዝወረደ ቁርኣን ኣብ ዱዓ፣ ወይ ድማ ኣብ ናይ ሱና ናይ ሰይድና መሓመድ ዓለይሂ ሰላቱ ወሰላም ተረኸበ ዱዓ። ሙምኪን ንስኻትኩም ዝበዝሑ ትፈልጥዎ ትኾኑ፣ ላኪን ንምሳሌ ኢልና ክንጠቕሶ ኢና። اللهم آتنا في الدنيا حسنة وفي الآخرة حسنة وقنا عذاب النار. اللهم اغفر لي وارحمني وتب علي إنك أنت التواب الغفور. اللهم إني أسألك العفو والعافية. اللهم مقلب القلوب قلب قلوبنا على طاعتك. اللهم لك الحمد أنت نور السماوات والأرض ومن فيهن، ولك الحمد أنت قيوم السماوات والأرض ومن فيهن، ولك الحمد أنت الحق ووعدك حق وقولك حق والجنة حق والنار حق والساعة حق والنبيون حق ومحمد صلى الله عليه وسلم حق. اللهم لك أسلمت وبك آمنت وعليك توكلت وإليك أنبت وبك خاصمت. اللهم إني أعوذ بعزتك لا إله إلا أنت أن تضلني. أنت الحي الذي لا يموت والإنس والجن يموتون. اللهم إني أعوذ بك من زوال نعمتك وتحول عافيتك وفجاءة نقمتك وجميع سخطك. اللهم آت نفسي تقواها وزكها أنت خير من زكاها أنت وليها ومولاها. اللهم إني أعوذ بك من العجز والكسل والهم والحزن وضلع الدين وغلبة الرجال والجبن والبخل والهرم، وأعوذ بك من عذاب القبر وعذاب النار ومن فتنة المحيا والممات وفتنة المسيح الدجال ومن سوء القضاء وشماتة الأعداء. ከምዚ ዝኣመሰለ ዱዓታት፣ ያዕኒ ካብቲ ዱዓታት ከማን፣ اللهم፣ ካብቲ ዱዓታት ያዕኒ እንታይ ንብል? اللهم أصلح لي ديني الذي هو عصمة أمري، وأصلح لي دنياي التي فيها معاشي، وأصلح لي آخرتي التي إليها معادي، واجعل الحياة زيادة لي من كل خير، واجعل الموت راحة لي من كل شر. ከምታት ዝኣመሰለ ዱዓ ብዙሕ እዩ ዘሎ። ربنا هب لنا من أزواجنا وذرياتنا قرة أعين واجعلنا للمتقين إماما. ربنا لا تزغ قلوبنا بعد إذ هديتنا وهب لنا من لدنك رحمة إنك أنت الوهاب. اللهم اغفر لنا ذنوبنا كلها دقها وجلها وسرها وعلانيتها. اللهم اغفر لنا ما قدمنا وما أخرنا وما أسررنا وما أعلنا وما أنت أعلم به منا. أنت المقدم وأنت المؤخر، لا إله إلا أنت. ከምኡታት ዝኣመሰለ ዱዓታት ብዙሕ እዩ። ኣብ ሱነት ነቢ ዓለይሂ ሰላቱ ወሰላም ተገላቢጥና ብዙሕ ክንረክብ ንኽእል ስለ ዝኾንና፣ ስለዚ ስኒ ከምኡታት ጌርካ ዱዓ ተገበርካ ሓይሽ። ከምኡ ዝኣመሰለ ካብ መንገዲ ዘይወፀ ዱዓ ተገበርና ድማኒ ጽቡቕ፣ ያዕኒ ኑር ዓላ ኑር እዩ። نسأل الله تبارك وتعالى أن يوفقنا وإياكم لما يحب ويرضى. إن شاء الله እዛ ደርሲ ናይ ሎማዓንቲ ተረዲኣትኩም ትኸውን። ከምኡ ኢለ ተስፋ ገብር። እቲ ረብል ዓለሚን ድማ እዚ ከምዚ ኢልና ኣብዚ መጅልስ ኮፍ ኢልና ዝሰማዕናዮ ቅቡል ክኸውን ናብኡ ረብል ዓለሚን ዱዓ ንገብር ማለት እዩ። نسأل الله لي ولكم التوفيق والرشاد، وصلى الله وسلم وبارك على نبينا محمد وعلى آله وصحبه أجمعين. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء وسيد المرسلين، نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ ኣብ ላዕሊ ዘለኹም፣ ኣብ ታሕቲ ዘለኹም፣ أسعد الله مساءكم باليمن والبركات. إن شاء الله ጽቡቕ መዓልቲ፣ ጽቡቕ ለይቲ ክንውዕል ማለት እዩ። ሕጂ ብዛዕባ ከምዚ ኣቐዲመ ዝተዛረብክዎ ብዛዕባ ናይ ዱዓ ክንዛረብ ኢና። ጠይብ፣ ብዛዕባ ናይ ዱዓ ንምንታይ ኢና ክንዛረብ ደሊና ኣለና ተበልና፣ እወ፣ ይምክን ዝበዝሕ ሰብ ዱዓ ገለ ገብር ኸውን እዩ። ግን እቲ ሽግር እንታይ ኣሎ ምስለኩም? ሓንሳእ ሓንሳእ ከምዚ ይምክን ከመይ ጌርና ዱዓ ከም ንገብር እውን ኣይንፈልጥን ንኸውን። ሕጂ ምእንትን ነዚ ዕንቅፋት እዚ ከይርከብ ምእንታን ከመይ ኢልና ዱዓ ከም ንገብር ሕጂ ጽቡቕ ጌርና፣ ያዕኒ ኣሕጽር ኣቢልና ምዕሩግ ዝኾነ ኣገላልጻ ጌርና ክንገልጾ ኢና። ጽን ኢልና ንስማዕ ንብለኩም። ጠይብ፣ ኣዱዓ ክንደይ ተኣሽሙ ፈቀራት ሒዝና ኣለና ምስለኩም? ሓሙሽተ ፈቀራት ሒዝና ኣለና። ቀዳማይ፣ እስትጃበት ዱዓ፣ ያዕኒ እቲ ዱዓ ንገብሮ ኣለና ስኒ ተቐባልነት ከም ዘለዎ። ካልኣይ፣ ዝበለጸ ግዜ ናይ ዱዓ። ሳልሳይ፣ ከመይ ገይረ ኣነ ዱዓ ይገብር። ራብዓይ፣ እቲ ኣደብ ናይ ዱዓ ወቲ ንዱዓ ምብጻሕ ናብ ረብል ዓለሚን ዝኽልክሎ ማለት እዩ። ሓሙሻይ፣ ኣድዕያ ማእሱራ፣ ያዕኒ ሓደ ሓደ ዱዓታት ሒዝናዮ ዝቐረብና ብኡ ክንዛረብ ኢና ማለት እዩ። ጠይብ፣ መጀመርታ ሕቶ፣ هل يستجيب الله الدعاء؟ هل يستجيب الله الدعاء؟ እዚ እንታይ እዩ ዝብል ኣሎ? ዱዓ ተገይረ ስኒ፣ ዱዓ ተገይረ፣ ረብል ዓለሚን እቲ ዱዓ ዝገብሮ ዘለኹስ ይቕበሎ ዶ ኸውን ዝብል ሕቶ ኣሎ። ንሕና ጠብዓን እንታይ ኢና ንብል? ኩላህና ንኣምን ኢና። ጠርጠራ ዘይብሉ እምነት እኑ ዱዓ ተጌርና ረብል ዓለሚን ይቕበለና እዩ። ንምንታይ ተበልና፣ ረብል ዓለሚን ኣብ ቁርኣን እንታይ ከሚሩ ተኣሽሙ ተቐባልነት ከም ዘለዎ ዱዓና ረብል ዓለሚን ኣብ ቁርኣን ልከሪም ጠቒስልና ኣሎ። أعوذ بالله من الشيطان الرجيم. وإذا سألك عبادي عني فإني قريب أجيب دعوة الداع إذا دعان فليستجيبوا لي وليؤمنوا بي لعلهم يرشدون. እዚኣ ሓንቲ ኣያ። ካልኣይቲ ኣያ ድማ፣ وقال ربكم ادعوني أستجب لكم. እዚኣ ካልኣይቲ ኣያ። ሳልሰይቲ፣ أمن يجيب المضطر إذا دعاه ويكشف السوء. እዚኣ ሳልሰይቲ እያ። ራብዐይቲ፣ وادعوه خوفا وطمعا إن رحمة الله قريب من المحسنين. እታ ቀዳመይቲ ኣያ ንሰይድና መሓመድ ዓለይሂ ሰላቱ ወሰላም፣ እዞም ባሮተይ እንድሕር ሓቲቶሙኻ፣ ብኣይ እንድሕር ሓቲቶሙኻ፣ ቀረባ ከም ምዃንኩ ንገሮም ኢኻ። እቲ ዱዓ ዝገብርዎ ድማኒ እስትጃባ ከም ንገብረሎም፣ ከም ንህቦም ድላዮም ድማኒ ንገሮም ኢኻ። በስ ብሸርጥ፣ فليستجيبوا لي وليؤمنوا بي لعلهم يرشدون። ከምቲ ኣነ ዝኣዘዝክዎም ይግበሩ፣ ከምቲ ኢማን ዝኣዘዝክዎም ይእመኑ፣ ድሕሪኡ ድላዮም ክወዚኦም ኢልና። ካብታ ካልኣይቲ ኣያ ድማ እንታይ ኢልና? وقال ربكم ادعوني أستجب لكم። ረብል ዓለሚን ይብለኩም ኣሎ፣ ዱዓ ግበሩ፣ እስትጃባ ክገብረልኩም፣ ተቐባልነት ክህልወኩም፣ ድላይኩም ድማ ንክህበኩም። እታ ሳልሰይቲ ኣያ ድማ أمن يجيب المضطر إذا دعاه ويكشف السوء። በጀካ ረቢ ልዓለሚን የለን ንሓደ ሽጉር ሰብ፣ ኣብ ሕማቕ ዝወደቐ ሰብ ዱዓ ክገብር ከሎ፣ እቲ ዱዓ ክገብሮ ከሎ ድማ ናይ ሽግር ስለ ዝኾነ፣ ናይ እጥራር ስለ ዝኾነ፣ ረቢ ልዓለሚን እዩ እቲ ዱዓኡ ተኣሽሙ ክቕበሎ ዝኽእል፣ እቲ ሽግር ዘለዎ ክፈትሓሉ ዝኽእል ድማ ረቢ ልዓለሚን እዩ ኢልና። እታ ራብዐይቲ ኣያ وادعوه خوفا وطمعا፣ እንዳፈራህኩምን ካብቲ መቕጻዕቲ ናቱ ናብቲ ራሕማ ናቱ ጠማዕ እንዳገበርኩም ድማ ዱዓ ግበሩ። إن رحمة الله قريب من المحسنين፣ እቲ ራሕማ ናይ ረቢ ልዓለሚን ካብቶም ግብሪ ሰናይ ዝገብሩ ቀረባ እዩ ኢሉ ረቢ ልዓለሚን ከምዚ ኢሉ በሺርና ኣሎ ማለት እዩ። ስለዚ እቲ ዱዓ ንገብሮ ስኒ እንታይ ማለት እዩ? እቲ ሕቶ ዓንቶይ ዝሓተትናዮ፣ ረቢ ልዓለሚን ሲ ዱዓ ተጌርናስ ይቕበሎ ዶ ኸውን እቲ ዱዓና ኢልና ሓቲትና። እወ፣ ብምሉእ ኣፍና ረቢ ልዓለሚን እቲ ዱዓ ንገብሮ ይቕበሎ እዩ። ካልእ ሕቶ እንታይ ዝብል ኣሎ? ماذا إن كنت عاصيا لله؟ ያዕኒ ኣነ ስኒ በደለኛ ሰብ እየ። እቲ እከይ ተግባር ካባይ ድሕር ኣይብልን እዩ። ብዙሕ ማዕስያታት፣ ብዙሕ ዘንቢ እየ ዝገብር። እንድሕር ከምዚ ኢለ ከለኹ ስኒ ረቢ ልዓለሚን ክቕበለኒ ድዩ? እቲ ያ ኣላህ ኢለ ዱዓ ዝገብሮ ክቕበሎ ድዩ ረቢ ልዓለሚን? እዛ ዛንታ እዚኣ ናይ ሰይድና ሙሳ ከሊሙላህ፣ ረቢ ልዓለሚን ተዛረቦ ንሰይድና ሙሳ፣ ከምዚኣ ዝኣመሰለት ዛንታ ነቕርበልኩም። ጠይብ።